እግዚአብሔር ሓንቲ ነገር ጥራሕ እልምናለኹ ብህይወት ዘመነይ ክነብር ካብ ገጹ ከይተፈለኹ ንሱ እዩ ባህገይ ክነብር ኣለኹ ከንብረኒ ምነ ኃጢአተይ ገዲፉ ጸሎታ ለማርያም ወስለታ ሀገረ ትግራይ ይቀበል ማዕተወላ ጸሎታ ለማርያም ወስለታ ለአብያተ ክርስቲያናት ይቀበል ማዕተወላ ጸሎታ ለማርያም ወስለታ ለነፍሳተ ሙታን ያድኅኖን ማዕተወላ ጸሎታ ባስተቆታት ይለመነና አምላክና ልዑል እግዚአብሔር ናይ ድና ናይ ቅድስት ድንግል ማርያም ፍቅራ ብልብና ጣዕመ ወዳሴ አፍና ጸጋ ረድኤታ ሰውነትና ይሕደረልና ልመና ተቀቢሉ ማዕቱ በምህረት ቁጥዑ በትዕግስት ክልውጠልና ሰላማዊ ኢሞ ሰላሙን ሀገርና ወራህነት ንዝና ኸበርና ናይ ሰማይቱ ናይ ቅዱስ ቂርቆስ ናይ ቅድስት ኢየሉጣ በረከትን ረድኤትን ከሕደረልና ገበርተ ሰናይ በህይወተ ስጋ በህይወተ ነፍስ ይሕልወልና አቡነ ዘበሰማያት ይመና ኦ እግዚኦ ቀብ ህይወቶም ወሰናይ ኃጢአቶም ለአግብርቲከ ወላኢማቲከ ኃይለ ማርያም ወለተ ስላሴ ወለተ ማርያም ወለተ መድኅን ሀብተ ማርያም ኃይለ ጊዮርጊስ ሕዋትና ካፈተና ስጋ ካፈተና ነፍስ ይሰውረልና አብያተ ክርስቲያናት ዝረድኡ ዘለው እግዚአብሔር መንፈስ ቅዱስ ጥበቡን ምስጢሩን ገሊጽሎም ቤተ ክርስቲያን ይሕግዙኦም ዘለውሞ ካብ ኩሉ ክፉእ ነገር ይሐልወልና ሀብቶም ይባርከልና ህይወቶም ይባርከልና ኣብ ካልኦት ተመሳሰልቲ አብያተ ክርስቲያናት ንዝገብርዎ ስራሕ እውን እግዚአብሔር መንፈስ ቅዱስ ከይፍለዮም አቡነ ዘበሰማያት ኢልና እንጸልይ ወንጹሃነ ይረስየነ ወይረሲክሙ ንኩን ድለዋነ ለመንግሥተ ሰማያት እግዚኦ መሐረነ ክርስቶስ ነው በእንተ እግዝእትነ ማርያም ንበል ከማሁ ኦ ሰራይ ኃጢአት ወተወካፌ ንስሐ ኢየሱስ ክርስቶስ ሰራይ ኃጢአት ወኃጢአት ሁሉ ህዝብ ከማይሰራ ኃጢአት እግዚአብሔር ይፍታ። ወልድ መንፈስ ቅዱስ አሐዱ አምላክ አሜን። ዝኸበሩ መጋቢ ሐዲስ መብራህተ ተስፋ መስቀል ናይ ዞባ ምብራቅ ሀገረ ስብከት ዋና ስራሕ መካየዲ ዝኸበሩ መጋቢ አእላፍ ኢሳይያስ ኪሮስ ናይ ዞባ ምብራቅ ሀገረ ስብከት ዋና ጸሐፊ ዝኸበሩ ቀሺ ገብረ አብርሃ ናይ ወረዳ ኢሮብ ሊቀ ካህናት ዝኸበርካቶም ናይ ዞባ ምብራቅ ሀገረ ስብከት ናይ ቢሮ ሓለፍቲ ናይ ዝተፈላለዩ አብያተ ክርስቲያናት እውን አመሓደርቲ ከምኡ እውን ናይ ዝዕለት እዚ ብጸሎት ክትሓስቡና ካብ ዝተፈላለዩ ወረዳታትና ካብ ዝተፈላለዩ አብያተ ክርስቲያናት ናብዚ ዝተኣከብኩም ክቡራን ወለደይ ብስም እግዚአብሔር ቅዱስ ሰላምታ ደሕና ሓዲርካቱም ደሕና ኢልካቱም እግዚአብሔር ፈቃዱ ኮይኑ ብሰላም ስለዘራኽበና ክብሪ ምስጋና ይብጽሕዮ ብጣዕሚ ደስ ይልና እዩ ከመኻቱም ወለዲ ብሓባር ኣብዚ ቅዱስ ተግባር ሕና እውን ክንሳተፍ እግዚአብሔር ዕድመ ጥዕና ወሲኹ ኣብ ስራሕ እዚ ክንሳተፍ እውን ንዝገበረና ንእግዚአብሔር ክብሪ ይኹን እናበልኹ ንሕና ደቅኻቱም ዝመጻናዮ ካብ ቤተ ጥበባት ዳዊት በገና ዝበሃል ኣብ መቐለ ዝርከብ ናይ ቶም ጥንታውያን ቅርስታትናን ክብርታትናን ኣብ ምዕቃብ ትኹረት ገይሩ ዝነጥፍ ውልቀ ትካል ኢና መጺና እዚ ትካል እዚ ቅድም ኢሉ ከም እግዚአብሔር ፈቃድ ቅድሚ 6 ዓመታት ማለት እዩ ከባቢ 600 ዝኣኽሉ ተምሃሮ እቲ ኣብ ምጥፋእ ዝነበረ በገና ጥንታዊ መሳርሒ ዜማና ቤተክርስቲያንና ማለት እዩ ኣብ ምዕቃብና ትውልድ እዚ ብዝተፈላለየ መንገዲ ካብ ቤተክርስቲያን ናርሓቐ ዝኸይድ ዘሎ ወለዶ ብቲ በገና ብክራር ብመሰንቆ ቢልና ናብ ቤተክርስቲያን ከነምጽኦ እግዚአብሔር አምላክ ሁሉ ከመስግን ምስ በዓልቱ ምስ ቤተክርስቲያን ልክራኸብ ከም ምኽንያት ኮይና እግዚአብሔር ዕድመ ጥዕና እንተወሰኸና ናይ እግዚአብሔር ፈቃዱ ኮይኑ ንሕና እውን ንእስነትና ኣብዚ ክነወፊልና ኢና ትካል ጀሚርናዮ እግዚአብሔር ፈቃዱ ኮይኑ ካብቲ ዝሓሰብናዮ ንላዕሊ እውን ብዙሓት ስራሕቲ ከም ፈቃድ እግዚአብሔር ክስርሑ ክኢላቶም እዮም ማለት እዩ ምስቲ ጥንታዊ ቅርስታትናና ክብርታትና ክንዕቅበለና ዝብል ሓሳብ ግን እቶም ገዳማትና እውን ክዕቀበሎም ዝብል ቅዋም ኣለና እቶም አብያተ ክርስቲያናትና እውን ክሕገዘሎም ዝብል እምነት እውን ኣለና እዚ ሓሳብ ጌርና ድማ ክፍሊ ተራድኦ ማሂቶት ዝተባሃለ ኣብ ትሕቲ ትካል ዝምራሕ ማለት እዩ
توم بتعمي بستفلالي مخنيات أبصقهم وديهم زلوا ህፃናት ንዓቶም ንምጥዋር ጥዋር ዘይብላቶም ኣረጋውያን ንምሕብሓብ ኢሉውን ቶም መቀደስ ጥዋፍ ዕጣን ዘቢብ ሲኢነን ኣብ ከቢድ መከራ ዝርከብ ኣብያተ ክርስቲያናትና ንምሕጋዝ ኢልና እቲ ክፍል ኣጣይሽናዮ ከባቢ 5 ዓመት ገይረሎ ክሳብ ሕዚ ማለት እዩ ከም እግዚአብሔር ፍቃድ ቅድም ኢልና ና መጀመርያ ዙር ሓገዝና ኣብ ዞባ ደቡብ ትግራይ ማይጨው ሃገረ ስብከት ን7 ኣብያተ ክርስቲያናት ከም ተኸስሪዎ ዘለኹም ሓገዝ ገይርና ኢና ማለት እዩ ኣብ ደገ ዘሎ ኣሕዋትና ብምትሕባር ኣቐፅለ ቢልና ካልኣይ ዙር ሓገዝ ድማ ኣብ ዞባ ደቡብ ምብራቕ ሃገረ ስብከት ዘለው ዝተጸገማ 7 ኣብያተ ክርስቲያናት እውን ከምኡ ተወሳኺ ሓገዝ ተገይሩ እዩ ሳልሳይ እውን ከም ፍቃድ እግዚአብሔር ኣብ ዞባ ሰሜን ምዕራብ ሽረ እንዳስላሴ ሃገረ ስብከት ራብዓይ እውን ኣብ ዞባ ማእከል ኣክሱም ሃገረ ስብከት ማለት እዩ ሓምሻይ ኣብ ብዕፃና ወዲቕናዮ ኩሉ ሓምሻይቲ ድማ ኣብዚ ዘለናዮ ዓዲግራት ሃገረ ስብከት ማለት እዩ ዞባ ምብራቕ መፂና ለና መበል ሓምሻይ ዙርና ንርከብ ክሳብ ከዚ ከም ፍቃድ እግዚአብሔር ከባቢ 30 ቤተ ክርስቲያናት የን ሙሉእ ሓገዝ ተገይርለን ዘሎ ማለት እዩ ልባስና ጥዋፍ ተንኸልተ ብፍሊክ ሓንቲ ኣብ ወረዳ ኣላማጣ ትርከብ ቃጾሎ ዘጋጥማ ቤተ ክርስቲያን ነራ ሓንቲ ድማ ኣብ ዞባ ማእከል ነራ ሓንቲ ኣጠቃላይ ምስተን ቅድም ኢለ ዝነገርኩኩም ኣህጉረ ስብከት ክውሰኽተሎ 30 ቤተ ክርስቲያናት ንሕና ተላእኽት እምበር ቶም ቅርሺ ወሃብቲ ብደገ ዘሎ ኣሕዋት እዮም ኣብ ደገ ተሓቢርና ዘምፃናዮ እዩ እዚ ኸዚ ኣምፅናዮ ዘለና እውን ንዞባ ምብራቕ ብጣዕሚ ንእሽተይ እዩ ካብ ሱቕ ምባልዶ ሒዝካ ምምፃእ ይሕሽ ኢልና ኢና እምበር ኣብ ትሕቲ ዞባ ምብራቕ ዘሎ ኣብያተ ክርስቲያናት ቁፅራተን ብዙሕ እዩ ኣብ ፀገም ዘለዋ ድማ ብዙሓት ምዃናተን ምርዳእ ንኹሉ ይከኣሎ ኢለ ይኣምን ነገር ግና ለካልኦት ኣሕዋትና ሓት እውን ኣብነት እንተኾነ ካልኦት ኣሕዋትና ሓት እውን በዚ ኣቢሎም እንተን ተፀጊመን ዘሎ ኣብያተ ክርስቲያናትና እንተሓገዙ ብዝብል ሓሳብ ኢና ን7 ቤተ ክርስቲያናት ዝኸውን ብኩሉ ኣሰራርሓና ብሕጋዊ ብዝኾነ መንገድና ተኸቲልና ንኸይድ ሃገረ ስብከት ብልፈልጦ ክቡር ስራሕ መካየድና እውን ብዝኣመንሉ እንዲያም ተባዕ ዝኾነ ውሳነ ጥራሕ ክኾንስ ከም ወላድ እውን እዮም ያተኸናኸኑና ክሳብ ሎማዓንቲ ክሳብ ሰዓት እዚኣ ኣብ ጎድና ኮይኖም እውን ሕና እውን ደስ ኢልና ገዛና ኮይኑ ክንበፅል ገበርና እግረ መንገድና እውን በዚ ከመስግን ደሊ ኩሉ ስራሕቲ ተሰርሐ ኩሎም ኣህጉረ ስብከታት ብልፈልጥዎ እዮም ማለት እዩ ናይ ካቱም መፂልና ዘሎ ሓገዝ እውን ቀፃላይ ክኸውን ትምኒትና እዩ ንሕና እውን ዓስብና ብፀሎት ክትሓስቡና እያ ሕድሕድኹም 5 ልባስ ናይ ሓደ ልኡካን ማለት እዩ ምስ ኣክሊሉ 2 ጥዋፍ ጥማር ጥዋፍ 2 ዘቢብ 2 ኪሎ ድማ ዕጣንና ክትርከቡና ማለት እዩ ኣብ መወዳእታ ካብኻትም ደልያ እታ ወረቐት ልበኩም ኣብታ ቤተክርስትያን ኣብ ሰዓታትስ ኣብ ቅዳሴስ ብፀሎት ክትሓስቡልና እቀቦም ናበልኩም ክትፅልዩልና ኢና እንደሊ ኣብ መላእ ኩርናዓት ዓለም ትርከቡ ተኸታተልቲ ሚድያ ዳዊት በገና እዚ ኣብ ዞባ ምብራቕ ሃገረ ስብከት ኣብ መበል 5 ዙር ንገብሮ ዘለና ሓገዝ ኩላኻቱም እዚ ኣሰር ዘክትስዕቡ ከምኡ እውን ኣብ ዝተፈላለዩ ፀገም ወዲቐን ዘሎ ኣብያተ ክርስቲያናትናን ገዳማትናን ድማ ጠመተ ብምግባር ክንሕግዞ ልግባእ ሓገዝ ኩሉ ክነበርክት መልእኽትና እዩ ከዚ ቀጥታ ስነ ስርዓት ርክክብ ኢልና ክንሸግር ማለት እዩ እግዚአብሔር ሓንቲ ነገር ጥራሕ እልምናለኹ ብህይወት ዘመነይ ክነብር ካግዙ ከይተፈለኹ ንሱ እዩ ባገይ ክነብር ኣንፉ ከንብረኒ ምነ ሓጢኣተይ ገዲፉ ሰላማዊት
ገዛ አምሳል ኢየሩሳሌም ኣብ ውሽጢኺ ርከብቲ ሓቀኛ ሰላም ሓጢአተይ በዚሑ እንትመጽእ ናባኺ ሸኽመይ ይቐለኒ ኣብ ደገ ሰላምኺ ስጋን ደምን ጎይታ ትዕድሊ ንስኺ መስገሪት መርከበይ ኣይፍለይን ካባኺ ስለዝተመስረትኺ ብናይ ክርስቶስ ደም ዝመፀን ተመፀን ኣይትጠፍእን ፍጹም ብለይቱ ገስጊሰ ማህሌትን ትኸውት በቲ ጥዑም ዜማ ሰዓታት ተዚም ንግሆን ቅዳሴ ምሸት ንትምህርቲ እሞ ቅዱስ መጽሓፍ ከም ዝብሎ ብፁዕ ዘይሁብ ዘይነስእ ካብቲ ዝቕበል ንላዕሊ ትዝህብ ብፁዕ እዩ ዝብል ኣብያተ ክርስቲያናትና ቅድሚ እዚ ኣብ ልዕሊ ትግራይ ዘጋጠመ ሓደጋ ወይ ከቢድ ኩናት ቅድሚኡ እንተኾነ ኣብ ችግር ወዲቐን ዝነበራ ኣብያተ ክርስቲያናት ነይረናና እየን ብድሕሪኡ እንደገና እቲ ፀገም ተጋዲዱ ኣብ ዞባ ምብራቕ ኣብ ዝተፈላለዩ ወረዳታት ናይ ገልገልቲ ሕፅረት ዘለወን ናይ ንዋየ ቅዱሳት ሕፅረት ዘለወን ኣብያተ ክርስቲያናት ኣብ ህንፀአን ባዕሉ በቲ ጦርነት ምክንያት ጉድኣት ዝበፅሐን ንዋየ ቅዱሳተን ተጓሒሉ ዋላ ሓንቲ ዑና ኮይነን ዝተረፋ ኣብያተ ክርስቲያናት ምናልባት ብተነፃፃሪ ኣብ ሰሜን ምዕራብ ካብ ዘሎ ብዘይነኣስ ማለት እዩ ከቢድ ጉድኣት ከም ዝበፅሐ ንኩሉ ግልጽ እዩ ኣብዛ ሰዓት እዚኣ ብቤተ ጥበባት ዳዊት በገና መተሓባበሪነት ሎሚ ናይ 7 ኣብያተ ክርስቲያናት ናይ ልባሳትን ናይ ጥዋፍን ናይ ዘቢብ ናይ ዕጣን ሓገዝ ተገይሩና ኣሎ ንዝተገበረልና ሓገዝ ንመተሓባበርትን ንወሃብትን ብሽም ዘን ኣብያተ ክርስቲያናትን ብሽም መላእ ሃገረ ስብከትና ምስጋና ከቅርብ ይደሊ ኣብዚ ፕሮግራም እዚ ብፁዕ ኣቦና ኣቡነ መርሃ ክርስቶስ ክርከቡ እዩ ተሓሲቡ ነይሩ ብስራሕ ምክንያት ኣብ ኣክሱም ስለዝኾኑ ካልእ መዓልቲ ኢልና ሰብ ካብ ነጉላእልእ ኢና ነካይዶ ዘለና ማለት እዩ እሞ በዚ ኣጋጣሚ ቤተ ጥበባት በገና ዳዊት ብሓቂ ዝነኣዱ ስራሕቲ ይሰርሕ ምህላው ብዝተፈላለየ መንገዲ ብሚድያ ከምኡ እውን ኣብ መንበረ ሰላማ ኣብ ዝተሳለጠ ሓፈሻዊ መንፈሳዊ ጉባኤ ሓገዝ ዝተገበረለን ኣህጉረ ስብከት ሪፖርት ከቅርባ ናብ ዓብይ ጉባኤ ሰሚዕ ኣለኹ ሎሚ እውን ኣካል ናይቶም ተሓገዝቲ ገይርኩም ንሃገረ ስብከትና ሓሪኹም ኣለኹም ኣብ ልዕሊ እቲ ነባር መሳርሒታት ቤተ ክርስቲያን ከይጠፍእ ንምዕቃብ ትገብርዎ ዘለኹም
ምንቅስቃስ እዚ ከዓ ዝበለፀ ስራሕ ትገብሩ ኣለኹም እዚ ተጠናኺሩ ከም ዝቅፅል ኣብ ሃገረ ስብከትና ከዓ ኣብ ህንፃ ኣብ ንዋየ ቅዱሳት ኣብ ኣገልገልቲ ከቢድ ሕፅረት ንዘለዎን ኣብያተ ክርስቲያናት ተመሳሳልን ዝተጠናኸረ ሓገዝ ከም ዝግበረልና እውን ተስፋ ይገብር በዚ ኣጋጣሚ መወዳእታ ክብሎ ዝደሊ አንቱም በዞም እሙናት ደቂ ቤተ ክርስቲያን ናብ ዝተጸገመ ኣብያተ ክርስቲያናት ክበጽሐልኩም ገንዘብ ዝለኣኽኩም ገበርተ ሰናይ እግዚአብሔር ህይወትኩም ጊዜኹም ሃፍትኩም ንብረትኩም ይባርኽ ዝተጻረየ ሃፍት ማለት እዚ እዩ ሰብ በሃፍቱ ኃጢአት ይሽምት ሰብ በሃፍቱ ይገፍዕ ሰብ በሃፍቱ ምስ እግዚአብሔር ይጻላእ እዚ ሃፍተይ ይባሃል ሃፍቱ ዘመሓደረ ሰብ እዩ ሃፍታም ዝባሃል ሃፍቲ ምምሕዳር ማለት ከዓ ንድኻ ዝግብኦ ንድኻ ንሓው ዝግባእ ንሓው ንልምዓት ዓዲ ዝግባእ ንቤተ ክርስቲያን ህንጸት ዝግባእ ከምዚ ንንዋየ ቅዱሳት ዝግባእ ከዓ ንንዋየ ቅዱሳት ኢሉ ሃፍቱ ዘመሓደረ ሰብ ኣብ ልዕሊ ሃፍቱ ዝሰልጠነ ሰብ ሃፍታም ዝባሃል ዝተጻረየ ሃፍቲ ዘሎ እግዚአብሔር ዝፈልጦ ሃፍቲ ካህናት ዝሕጎስሉ ቤተ ክርስቲያን እትግልገለሉ ሃፍቲ እዩ ሃፍቲ ዝባሃል በዚ ንዋየ ቅዱሳት እዚ ቤተ ክርስቲያን ክትቅደስ እያ ስጋሁ ደሙ ንምእመናን ክዕደል እዩ ህፃናት ክጥመቁ እዮም ነፍሳት ክፍትሑ እዮም እግዚአብሔር ክኸብር እዩ በዚ ዕጣን እዚ በዚ ዘቢብ እዚ በዚ መስዋዕት እዚ ዝድሕን ሰብ ኣሎ ስለዚ ነዚ ምኽንያት ካብ ምዃን ዝዓቢ ዕድል የለን እሞ ዝኸምዚ ዝበለ ምግባረ ሰናይ ኣጠናኺርኩም ክትቅፅሉ ደጊመ ከተሓሳስብ ይደሊ ኣብ ዘለኹሞ ሰላም እግዚአብሔር ይብዝሐልኩም የቀነየልና በጽሕና ኣሎ ዝሄር ይሃበልና ዝረኺብና ይብልና በረከተ ኣምላኽና ስኻትኮ በርኪትኩምልና እኒኹም ንሕና ከዓነ ከነበርክቶ ከምቲ ዝኣዘዝኩምና ማለት ቤተ ክርስቲያናት ንሕና እዚ ኣነ ንባዕለይ በይነ እየ ኣብ ማእኸል ኩተሊ ክስላም እዮም ዘለዉ እምበር ካሊእ የለን እዚ ከዓ ሓድስቲ ኣብቲ ከባቢና ጴንጦ እውን እኒህው ማለት እዩ ከምኡ ኢሎም ብጣዕሚ ብዙሕ ችግር እዩ ዘለና ኣብዚ ከዓኒ ብዙሕ ሓገዝ ከዓ ኣይንረክብ ሓገዝ ይብልና ካብቲ ቤተ ክርስቲያን ከዓኒ ምንም የብሉን ሰብ ገባር እውን ሓደ ሸሞንተ እዮም ምንም የብሉን ካብ ገባር የለን ካብ ካሊእ እውን ሓገዝ ብዙሕ ነገር የለን ሕዚ ዝሄር ይሃበልና ኢና ንብል ከምኡ ኣቢሉ በዞም ብሩኽ ኣቦና ኣባ ዘወንጀል ክመፅእ ናኦም ክርኢ ዝመፅእ ዝነበረ ጥዋፍ ይህበና ሽምዓ ይህበና ከምኡ ዘቢብ ዝኾነ ኮይኑ ብቅድም ከቢድ ነይሩ ንሱ እውን እየኣኽለና ነይሩ ሕዚ ግን ከምዚ ኢሉ ዝመፀና ዘሎ እናመስገንና ኢና ዝሄር ይሃበልና ኣብቲ ዘለናዮ ሽግር ግን ብሓቂ ብኩሉ ተሸጊር ዘሎ ንሕና ኣብ ኢሮብ ንሕና እኳ ምእኽል ኢልና ኣብ ደውሃን እንተዘይኮይኑስ ኣብቲ ከባቢና ዛጊተይ ተረእዩ ኣበራዕ ብስሩ ብጣዕሚ ኣሸጊሮሞም እኒሄው ኣብ ደውሃን ኣሸጊሩ እኒሄው ትማል ህዚ ንበዓልቶምስ ሕክምና ክንሕክምና ኢሎም ወሪዶምስ ንቕድምኦም እናሰበኹ እዮም ከይዶም እሞ ብዝኾነ ኮይኑ ትገብሩልና ዘለኹም ንሕናሲ ተስፋ ዓብዪ ረኺብና እኒሄና እሞ ተስፋ ካባኻትኩም ኣይጥፋእ ተስፋ ንሕና ከዓ ትዝሃብኩምና ኣቑ ነገር ነውዕሎ ይኹን ከምኡ እውን ኣብ ዝተፈላለየ ሴክተራትን ሓላፍነትን ክትህቡ ዘለኹም ኣቦታት ኣሕዋት ከምኡ እውን ቤተ ጥበባት በገና ቅዱስ ዳዊት ንዙ ነገር እዚ ንተዝተጸገመ ኣብያተ ክርስቲያናት ንኽትሕግዙ ንኽተተባብዑ እግዚአብሔር ኣምላኽ ዝፈቐደ ክብርን ምስጋናን ይኹን ካብኡ ቀፂለ ግን ኣነ ንእሽተይ ክናገራ ዝደሊ ከምቱ ኣቦና መምህር ተስፋ መስቀል ወይ ከዓ መጋቢ ሐዲስ ዝበልዎ ካብ ወሃበስ ተቐባሊ ይሕጎስ ይብል ኣቦታት ግን ክሕጎስ ዘሎ ዋና ትዝህብ እዩ ምክንያቱ ትዝቕበል ብታሕቲ እዩ እቲ ዝህብ ግን ብላዕሊ እዩ ከምዚ ኢሉ ስለዚ ብእውነቱ እቲ ዝህብ ንዝተፈላለየ ንዝተጸገመ ንሰብ ይኹን ንኣብያተ ክርስቲያን ይኹን ከምዚ ኢሉ ዝዋፈር ሰብ እግዚአብሔር ኣምላኽ ዝዓደሎ ሰብ ስለ ዝኾነ ንስኻትኩም ድማ ኣምላኽ መፈጸምተኡ ጀሚርኩምዎ ዘለኹም ዕላማ መፈጸምተኡ የርኢኹም ከምኡ ኢሉ ድማ ኣምላኽ እናተሓጎስኩምን ደስ እናበለኩም ይኽድ ንዝነበረና ግዜ ኩሉ እግዚአብሔር ተመስገነ ይኹን እዚ እውን መናእሰይ ኣሕዋትና ናይ እዞም ኣሕዋትና መሓዙት ኣብ ከመይ መሰለ
ሕብረተሰብ ዝፈርሖም መናእሰይ ኮን ይኸው ሰብ ቤተ ክርስቲያን ለይቲ ተሲኡ ኣብ ዝሓሰቦ ከይበፅሕ ሰብ ኣብ ዝፈርሐሉ ግዜ ብፍላይ ከዓ መንእሰይ ኣብ ዝፈርሐሉ ግዜ ከምዚኦም ዝበሉ መናእሰይ ከዓ ኣበላ ልብሲ ዝሰኣነት ዝዓረቐት ቤተ ክርስቲያን ዕጣን ዝሓረማ ቤተ ክርስቲያን ብርሃን ዝሰኣነት ቤተ ክርስቲያን ኣበላ ኢሎም ብዝኣረገ ልባስ ኣይኮነን ስጋሆ ደሙ ክኸብር ዝግባእ ኢሎም ገበርተ ሰናየት ተኣኻኺቦም ከምዚ ዝበለ ስራሕ ዝሰርሑ መናእሰይ እግዚአብሔር የብዝሕልና ንኣቶም እውን ዕድመን ጥዕናን ይሃበልና ዘመኑ ዘመነ ሰላም ሃገሩ ሃገረ ሰላም ይግበረልና ጾሙ ጾመ ስርየት ጾመ ድህነት ገይሩ ኣፈጺሙ ብርሃነ ልደቱን ምርኣይ የብቅዕና ነዚ ጉዳይ እዚ መፈጸሚ ገንዘቦም ዝሃቡ ሃይለ ማርያም ሃብተ ማርያም ሃይለ ጊዮርጊስ ወለተ ስላሴ ወለተ ማርያም ወለተ መድህን ካብ ፈተና ስጋ ካብ ፈተና ነብሲ ሰዊሩ ሃፍቶም ህይወቶም ንብረቶም ይባርኸልና ጸጋ ኣብ ልዕሊ ጸጋ ክብረ ብልዕሊ ክብሪ ይዓድለና ተላኢኾም ብእምነት ዘብጽሑ ኣሕዋትናን ደቅናን ከዓ ጸጋን በረከትን ከብዝሐሎም እዚ ኣልባስ እዚ ካብ ንለብስ በዚ ዕጣን እዚ ካብ ንዓጥን እዚ መስዋዕት ጌርና ካብ ንቅርብ ቤተ ክርስቲያንና ሰላም ኮይኑ ዓድና በረከት መልእዎ ክንብል ኣምላክ ቅዱሳን ይርዳእና ኣቡነ ዘበሰማያት ንበል ዝተጸገማ ወረዳ ኣብያተ ክርስቲያናት ዝተገበረ ሓገዝ ብጣዕሚ እናመስገና ብተን ኣብያተ ክርስቲያናት ምስቲ ናይ ግዜ ሕፅረት ናይ ስጦታ መርሃ ግብር ንኸካይዳ እኳ ዘይምች እንተኾነ ብአን ወኪልና ግን ሃገረ ስብከትና ነቲ ዳዊት ገና ዝገበሮ ሓገዝ ዝምጥን እኳ እንተዘይኮነ ግን ናይ ስጦታ ምስክር ወረቐት ኣዳሊና እኒና ብክቡር መጋቢ ሐዲስ ወልደ ተስፋ መስቀል ንቤተ ጥበባት ዳዊት በገና ንስኹም ኣብ ትሕቲ ሃገረ ስብከትና ካብ ዝርከባ 7 ኣብያተ ክርስቲያናት ኣልባሳት ምስ ኣክሊሉ ጥዋፍ ዘቢብን ዕጣንን ሓገዝ ብምሃብ ስለዝሓገዝኩምና ብሽም እተን ዝተሓገዛ ኣብያተ ክርስቲያናት ልባዊ ምስጋናና እናቕረብና እዚ ናይ ምስጋና ወረቐት ዘበርከትናልኩም ምዃንና ብኣክብሮት ንገልጽ እያ ትብል ኣብ ክንዳኻትኩም ኢና ምስጋና ነቕርብ ዘለና ማለት እዩ እዚ ሚድያ ዳዊት በገና እዩ ትከታተልዎ ዝጸናሕኹም መበል 5 ዙር ኣብ ዞባ ምብራቕ ትግራይ ዓዲግራት ሃገረ ስብከት ንዝተጸገማ 7 ኣብያተ ክርስቲያናት ርክክብ ስነ ስርዓት ልባስን ጥዋፍን ዕጣንን ዘቢብን ኣብ እንገብረሉ ኢና ንከታተል ዘለና ከምቲ ትከታተልዎ ዝጸናሕኹም ካብ ዝተፈላለያ ወረዳታት ከምኡውን ዝተፈላለያ ኣብያተ ክርስቲያናት ዝተሰባሰቡ ወለድና ሊቃውንተ ቤተ ክርስቲያን ኣብ ዝተረኸቡሉ ናይቲ ዞባ ስራሕ መካየዲ ከምኡውን ናይ ዞባ ስራሕ ሓለፍትን ወረዳ ሊቀ ካህናትን ከምኡውን ናይተን ኣብያተ ክርስቲያናት ኣመሓደርቲ ዝተረኸብዎ ከም ትሪእዎ ዘለኹም ስነ ስርዓት ርክክብ ፈጺምና ኣረኪብና እውን ተመሊስና ኣለና እዚ መበል 5 ዙር ሓገዝ ዝተገበረ ብጣዕሚ ብዝሕዝን መልክዑ ቅዳሴ ዝቅድሰለን ኣብያተ ክርስቲያናት እውን ብጣዕሚ ኣብ ከቢድ ጸገም ከም ዘለዋ ቅዳሴ ንምቅዳስ እውን ብጣዕሚ ከቢድ ዝኾነ ልባስ ሕፅረት ጥዋፍ ዕጣን ሕፅረት እውን ከም ዘጋጥማተን ብከቢድ ፈተና እውን ይሓልፋ ከም ዘለዋ እየን ነጊረናና እዚ ሓገዝ እዚ መበል 6 ዙር ሓገዝና ናብ ብዙሓት ኣብያተ ክርስቲያናትን ገዳማትን ስለንኸይድ ኣሚንኹምና ክትሕግዙ ንዓና እውን ክትልእኹና ሕና እውን ተላኢኽና ከምቲ ትሪእዎ ዘለኹም ከም ነብፅሕኻቶም ቃል ብምእታዊ እዩ ኣምላክ እግዚኣብሔር ኣምላኽ ዘገልገልኹምዎ ትዝሃብኹምዎ ንዝሃብኹም ሰባት ዋጋኹም ይኽፈልኹም ኣብ ቀጻላይ መበል 6 ዙር ሓገዝ ይራኸበና ወስብሐት ለእግዚአብሔር